ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ምሕረት ናይ ክርስቶስ ምስኩልኩም እዩ አና ሐውኩም ሰላሐዲን ካብ ሲአርጂ ኢንተርናሽናል ቸርች ስቶክሆልም ስዊድን ሎም ድማ ነዝ መዓልቲ ዝኸውን ናይ ህይወት ቃል ሒዝና መጺና ኣለና እዚ ናይ መዓልቲ ቃል ድብል ፕሮግራምና ንጎንጎ ሰዓት 5 ንመዓልቲ ዝኸውን ቃል ሓሳብ ንካፍለሉ ፕሮግራም እዩ ስለዚ ብዙሓት በስትባረኹ ምህላውኩም ንኣምኒና ክብርና አምላክ ይኹን ሎም ድማ ነዝ መዓልቲ ዝኸውን ቃል ክንካፈሊና ሎም ንካፈሎ ቃል ከምዚ ዝብል እዩ ካብቲ አባና ዘሎ አምላክ እምበር ካብ ርእስና ኣይንጀምር ሪኹም ካብቲ ኣብ ውሽጥና ዘሎ አምላክ እምበር ካብ ርእስና ኣይንጀምር ካብቲ ባና ዘሎ አምላክ እምበር ካብ ርእስና ኣይንጀምር ንህይወት ካበይ ጀሚርና ኢና ንጓዓዛ ዘለና ኣብ ህይወት ገለ ነገር ክንገብር ክንሓስብ ኮለና ካበይ ተበጊስና ኢና ነታ ሓሳብቲ ክንገብሮ ንደሊ ወይ ድማ ካበይ ተበጊስና ኢና ፕላን ነውጽእ ቢዝነስ ክኸውን ይኽእል ኣገልግሎት ክኸውን ይኽእል ሓዳር ዝተፈላለዩ ነገር ክኸውን ይኽእል ካበይ ተበጊስኩም ኢኹም ንህይወት ትገጥሙ ኣለኹም ገለገለ ካብ ርእሶም ተበጊሶም ዝነብሩ ኣለዉ ገለገለ ግን ካብታ ኣብኦም ዘሎ አምላክ ተበጊሶም ዝነብሩ ኣለዉ አምላክ ግን ህይወትና ካብኡ ተበጊስና ክንነብራ ካብኡ ተበጊስና ክንሓስብ ይዝደለና ንምንታይ ተተባሃለ ካብ ርእስና ተበጊስና እንተሓሲብና ብዙሕ ሊሚቴሽን ከጋጥመና እዩ ካብ አምላክ ተበጊስና እንተዳ ሓሲብና ግን ብዙሕ ነገር ክንበትኽ ንኽእል ኢና መጽሓፍ ቅዱስ ኣብ መሳፍንቲ ምዕራፍ 6 ከም ዝብል ቃል ኣሎ ጥቕስ 14 ሽዑ እግዚአብሔር ናብኡ ግልጽ ኢሉ ሊኢኸካዶ ኣይኮንኩን በዛ ሓይልኻዚ ኬድካ ንእስራኤል ካብ ኢድ ሜድያን ኣድሕኖም በሎ ንሱ ድማ ኣየ ጎይታዬ እንሆ ዓሌተይ ካብ ምናሴ እትድኻ እዩ ኣነ ኸኣ ኣብ ቤት ኣቦይ እቲ ንእሽቶ እየ ንእስራኤል ደኣ ብምንታይ ከድሕኖ እየ በሎ እግዚአብሔር ከኣ ኣነ ምሳኻ ክኸውን እሞ ንሜድያናውያን ከም ንሓደ ሰብኣይ ክትወቕዖም ኢኻ በሎ ዘገርም ነገር እዩ ጊዶዎን ነታ አምላክ ዝሃቦ መልእኽቲ ካብ ርእሱ ተበጊሱ ስለዝረአዮ ፈሪሑ ኣነ ከምዚ ዓሌተይ ከምዚ ብዙሕ ነገርና አምላክ ጸብጺቡሉ ንምንታይ ተተባሃለ ጊዶዎን ነቲ እግዚአብሔር ዝሃቦ ጉዕዞ ነቲ እግዚአብሔር ዝሃቦ ራእይ ካብ ጊዶዎን ተበጊሱ እምበር ካብ ለኣኺ ተበጊሱ ስለዘይረአየ እዩ ሪኢኹም ኣሕዋት ካብ ርእስና ተበጊስና ነቲ ናይ እግዚአብሔር ዝሓንጸጸልና ጎደና ክንኮዶ ኣይንኽእልን ኢና ምኽንያቱ እግዚአብሔር ብናትና መጠን ደይኮነ ብናቱ መጠን ይጎደናታት ኣብ ህይወት ደዳ ልወልና ንርእሱ አሚኒ እዩ ዝልእኸና ንርእሱ አሚኒ ጉዕዞ ዘጀምረና ስለዚ ነቲ ዘጀመረና ጉዕዞ ብትኽክል ክንውድኦ ንደሊ እንድሕር ኮይና ካብኡ ተበጊስና ንሓይልና ንርአዮ ካብኡ ተበጊስና ንጥበብና ንርአዮ ካብኡ ተበጊስና ንጸጉኡ ንርአ ካብኡ ተበጊስና ከዓልነት ከም ዘለና ንእመን ስለዚ አምላክ ሊኢኸካ ደይኮንኩን በዛ ሓይልኻ ዝኪድ ኢሉ ሪኢኹም በዛ ሓይልኻ አይናይ ሓይሊ እግዚአብሔር በሓይሉ ንህይወት ክንገጥማ ካብኡ ተበጊስና ንነገራት ክንሪኦም ካብኡ ተበጊስና ንቢዝነስና ክንሕንጭጾ ካብኡ ተበጊስና ንህይወት ፕላን ክነውፀላ እዩ ዝደሊ ብዙሓት ክርስቲያናት ንምንታይ ኣብ ህይወትና ንግደብ ምኽንያቱ ካብ ጅባናን ካባናን ተበጊስና ዕቅድ ስለነውፅእ ኣብ ክንዲ ካብቲ ኣባና ዘሎ አምላክ ተበጊስና ዓበይቲ ሕልምታት حلم نجمر كاب رؤسهم بجمرو مسايقهم نيشتيو حلمهم نيشتيو كاب أملاخ تبقوسو جن حلمهم عبي مسايقهم عبي داويت زنجر زبر هلو سب عينيرو سلازي داويت سلا أملاخ كزارب كله حيلي قايا أملاخ يدبل نيرو إجابير حيلي إجابير برهاني يبل نيرو مخنياتو داويت نهيوت كاب أملاخ مبقاس تماهيريو كاب إجابير مجمار تماهيريو كبرنا أملاك يكون أنا نسخ من دم لكع كم داويت كاب إجابير تبجسنا نهيوت مكتامن مرعين كنجمر يجب النايو لو ما عبيت خوينهم زرعينا نزفرحنا نزسقونا كنتات كاب رأسنا سلدي جمرنايو كاب أملاك أنت نجمر نيرنا كل من أصلنا نيرو كل بتحت أجرنا ما أتو نيرو مخنياتو كاب أملاك دجمر هيوت نخلو العلي سلزخون متحف قدوس قدام يساميل كم زبل كلامه معرف 10 شوعته تنص سلاسان سلستن سأول دما نداويت نسخا قلع إيخا نسخنا كاب نسنوتو جميرو تواغا إساب أي إيمو كاب نسنوتو جمير تواغا إساب أي إيمو مس إذا فلسطيماوزيك تواغا كتكيد أي تخلن إخابولو داويد كأن سأول جيلياخا أباجي عبو يقاس نبره عم بسا ويدبي كابتو مقاسا حنت بجي مس وسد دما أنا الدحري وتي قتلو كاب عفون أقدفو نبركو مستنسأن خا بجحمو حيزة وقع قتلو نبركو جيلياخا عم بسان دبنك أتيليو سلازي
እዚ ዘይ ጉዙር ፍልስጤማዊ እዚ ኸኣ ንሰራዊት እቲ ህያው ኣምላኽ ፀሪፊ እሞ ከም ሓደ ካባታቶም ክኸውን እዩ በሎ ዳዊት ድማ እቲ ካብ ኢድ አንበሳን ካብ ኢድ ድብን ዘድሓነኒ እግዚአብሔር ንሱ ካብ ኢድ እዚ ፍልስጤማዊ እዚ ከድሕነኒ እዩ በለ ሳኦል ከኣነ ዳዊት ኪድ እግዚአብሔር መሳኻ ይኹን በሎ ሪኢኹም ኣሕዋት ጎልያድ ንርባዓ መዓልቲ ንኣምላኾም እንዳፀረፈ ንሰራዊት ሙሉእ አንቀጥቂጥዎ እዩ ንሰራዊት ሙሉእ ኣፍሪሕዎ እዩ ግን ንእሽተይ ሕንጫል ቆልዓ ዳዊት ንሕዋቱ ክርኢ ምስ መፀ ግን ናይ ጎልያድ ድምፂ ምስ ሰምዐ ክፃወረ ይከኣለን ዳዊት ኣብ በረኻ ምስ አንበሳን ድብን ድበኣስ ዝነበረ ሰብ እዩ ዳዊት ምስ አንበሳን ድብን ክበኣስ መን ይገይርዎ ተዳኢልኩም ናይ ዳዊት ዘበለ ንብረት አንበሳ እኳ መፂ ክወስዶ ንምንታይ ዘይክእል ነይሩ ተዳኢልኩም ዳዊት ኣምላኽ ሓይሉ ምዃኑ ኣብ ህይወት ዝኣምን ሰብኣይ ነይሩ ካብ ዳዊት ተበጊሱ ዘይኮነ ካብ ኣምላኽ ተበጊሱ ንህይወት ድገጥም ሰብ ነይሩ ስለዚ ንጎልያድ ምስ ረኣየውን ጎልያድ ኣብ ቅድሚ ዳዊት ብጣዕሚ ንእሽዎን ዳዊት ንምንታይ ተልኩምኒ ካብ ኣምላኽ ተበጊሱ ንጎልያድ ስለ ዝረኣዮ ኣሕዋተይ ሎማ ዓቢና ትብልዎ ዘለኹም ሎሚ ዘይሕለፍ ዝመስለኩም ዘሎ ጎደናታት እመኑኒ ተመለሱ ንድሕሪት ካብ ኣምላኽ ተበጊስኩም ነቲ ጉዳይ ረእይዎ ካብ ሓይሊ ኣምላኽ ተበጊስክ ነቲ ጉዳይ ረእዮ ንእግዚአብሔር እንታይ ይሰኣኖ መን ኢኻ ኣብ ቅድሚ ኣምላኽ ዓቢ ኣተዓቢ ጎቦ ኣብ ቅድሚ ዘሩባቤል ጎልጎል ክትከውን ኢኻ እንዲ ድብል መጽሓፍ ቅዱስ እዚ ግን ብሓይልን ብኽእለትን ኣይኮነን ብመንፈሰይ እንዲ ዝብል ስለዚ ሓፍተይ ስለዚ ሓወይ እዚ ዓበይቲ ጎቦታት ኮይኑ ቅድሚኻ ዝረኣየካ ዘሎ ዓቢ ኮነን ንእሽተ እዩ እስኻ ኣይትንኣሰሉ ካብ ኣምላኽካ ተበጊስካ ነቲ ጎቦ ረእዮሞ ኣዝዩ ክንእሰካ ይረጊስካ ክትሓልፍ ኢኻ እግዚአብሔር ኣምላኽ ሓይልኹም እዩ እግዚአብሔር ኣምላኽ ብርትዖኹም እዩ ስለዚ ንህይወት ካብ እግዚአብሔር ተበጊስኩም ረኣይዋ ኩልና ከምዚልና ንኣውጅ እግዚአብሔር ኣቦ ስለ ምሕረትካ ተመስገን ንስኻ ናይ ህይወተይ ሓይሊ ስለ ዝኾንካ ክብሪ ኩሉ ንዓኻ እህብ ኣለኹ በቲ ትህበና ሓይሊ ንኩሉ ይኽእሎ እየ ምኽንያቱ ንስኻ ረድኤት ህይወተይን ሓይሊ ህይወተይን ኢኻ አሜን አምላኽ ሰማይ ይባርኽኩም ንጎይታና ኢየሱስ ክርስቶስ ኣብ ህይወትኩም ደንገስኩም ሰባት በዚ መዓልቲ ዝዕድመ ነቕርበልኩም ኣለና ተመዓልቲ ምድሓን ሎሚኣ ስለ ዝብል መጽሓፍ ቅዱስ ሓወይ ሓፍተይ ክርስቶስ የድልየኩም እዩ ስለዚ ሎም ወሲንኩም ተቐበልዎ እቶም ድወሰንኩም እዛ ጸሎት ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ ሰመስግነካ ኣለኹ ያአምን ኣለኹ ኢየሱስ ክርስቶስ ምእንተ ኃጢአተይ ከም እተሰቕለ ዕዳ ኃጢአተይ ከም ዝፈጸሞ ከም ዝሞተን ብሳልሰይቲ መዓልቲ ከም ዝተንስአን ያአምን ኣለኹ ካብዛ ሰዓት ንኢየሱስ ክርስቶስ ብምእማነይ ውሉድ ኣምላኽ ኮይነ ኣለኹ አሜን እዛ ውሳነ ዝወሰንኩም እንኳ ሓገሰኩም በዚ ታሕቲ ዘሎ ረኸቡና ክንሕግዘኩም ኢና ሻሎም